መላእክተ ምሕረት ወልታ ተዋህዶ ዘኤርትራ አየኑ ለመርቱ ልነ ውስተ አጸዳ ክርስቲያን መላእክተ ምሕረት አየኑ ሐራይም በዓል ናይ ቅዱሳን መላእክት በዓል ምብዓል ከምኡ ድማ ብስሙ አብያተ ክርስቲያናት ምህናፅ በኦርቶዶክሳዊ ተዋህዶ ቤተ ክርስቲያን ብፍላይ ፍልይ ብዝበለ መልክዑ ዝተለምደ እዩ መብዛሕትኡ ግዜ። እዚ ድማ ኦርቶዶክሳዊ ተዋህዶ ቤተ ክርስቲያን መሰረት ካብ ዘይብሉ መበገሲ ካብ ዘይብሉ ዝተጠቀመትሉ ዘይኮነስ ናይ ኩሉ መሰረታ መፅሓፍ ቅዱስ ስለዝኾነ ነዚ መጽሐፍ ቅዱስ ብዛዕባ እዚ ዝህቦ አስተምህሮ ወይ ድማ ብመምዘን መጽሐፍ ቅዱስ ዝውሃብ ትንታኔ እንታይ እዩ ንዝብል መሰረታዊ ሕቶ መልሲ ንምርካብ ዝሕግዘና ስለዝኾነ ብክልተ ከፊልና ክንገልፆ አገዳሲ ኮይኑ ይስምዓኒ። እቲ ቀዳማይ በዓል ዝብል እዩ፣ እቲ ካልኣይ ከዓ ህንፃ ቤተ ክርስቲያን ዝብል እዩ። ስለዚ በዚ መክለክዕ እዚ እቲ ናይ መጀመርያ እንተዳርእናዮ በዓል ዝብል እዩ። ብመሰረቱ ንቅዱሳን መላእክት ዝግበር በዓል ዝብል ቀጥታ ቅድሚ ምርኣይና ሰብ ብቅድሚያ ክርድኦ ዝግብኦ መሰረታዊ ነጥብ እንታይ እንተዳ ተባሂሉ በዓል ምብዓል ብመምዘን መፅሓፍ ቅዱስ ፍቁድ እዩ ዝብል እዩ እቲ መሰረታዊ ነጥቢ ማለት እዩ። ስለዚ ናይዚ መበገሲ ብፍላይ መፅሓፍ ቅዱስ ኣብ ክልተ ኪዳናት ዘተኸፍለ ስለዝኾነ ብሉይ ኪዳንን ሃዲስ ኪዳንን ተባሂሉ ዝተኸፍለ ስለዝኾነ ነዚ መለክዕ ብምግባር ናይ ኩሉ ከዓ መበገሲ ብሉይ ኪዳን ስለዝኾነ ኣብ ውሽጢ ብሉይ ኪዳን ዝበዓሉ በዓላት ነይሮም ድዮም ናይ በዓላት መበገሲኦም ከመን እዩ ዝብል ሕቶ ንጹር ዝኾነ መልሲ ንረኽበሉ መፅሓፍ እዩ። ናይ በዓላት ምብዓል መበገሲ እዩ እግዚኣብሄር እዩ። እግዚኣብሄር ናይ በዓላት ኩሉ መበገሲ እዩ። ብፍላይ ካብቶም ዓሰርቱ ትእዛዛት መሰረታዊ ዝኾነ ሓደ እውን በዓል ምብዓል ግቡእ ከም ዝኾነ እግዚኣብሄር ብስሩዕ ገሊፅዎ እዩ። ብፍላይ ሰንበት ኣኽብር እትብል ኣብ ኦሪት ዘጸአት ምዕራፍ 20 ተጠቂሳ ትርከብ ናይ በዓላት መበገሲት ከም ምዃና ካብ ቅዱስ መፅሓፍ ክንርዳእ ይከኣለና እዩ። ስለዚ ሰንበት ከነኽብር ከም ዝግባአና በዓላት ከነብዕል ከም ዝግባአና ካብቶም ዓበይቲ ዓሰርቱ ትእዛዛት እቲ ሓደ ኮይኑ ዝተቐመጠ ሓደ በዓል ምብዓል ከም ዝኾነ ካብዚ ቅዱስ ቃል እዚ ክንርዳእ ይከኣለና እዩ። ምክንያቱ ንሰንበት ነኽብራ ሕጊ እግዚኣብሔር ስለ ዝኾነት እያ፣ ካብቲ ሓደ መሰረታዊ ነጥባ ማለት እዩ። ስለዚ እግዚኣብሔር ዘዕረፈላ እግዚኣብሔር ካብ ግብሩ ፈፂሙ ዘዕረፈላ ዕለፍቲ ስለዝኾነት በዚ ምክንያት እዚ ዛዕለት እዚኣ ክትክበር ከም ዝግባአ ነዚ ዕለት እዚ ንምዝካር ተባሂሉ ክትክበር ከም ዝግባአ እግዚኣብሔር በዓሉ ብቃሉ ሊቀ ነቢያት ቅዱስ ሙሴ ዓሰርተ ትእዛዛት ክህቦ ከሎ ኣዚዝዎ እዩ። ስለዚ ካብዚ እንርድኦ እንታይ እንተ ደኣ ተባሂሉ በዓል ምብዓል ከም ሕጊ ዝሰርዐ ከም ትእዛዝ ዝሃበ በዓሉ እግዚኣብሔር ከም ዝኾነ ኢና ንርዳእ። ስለዚ እዚ እንተ ደኣ ኮይኑ በዚ ነዚ መበገሲ ገይሮም ኣብ ብሉይ ኪዳን ዝነበሩ ደቂ እስራኤል ብዙሓት ዓበይቲ በዓላት የብዕሉ ከም ዝነበሩ ካብ ታሪኾም ክርዳእ ይከኣለና እዩ። ንኣብነት ካባታቶም ገለ ንጥቀስ እኳ እንተ ደኣ ተባሂሉ በዓለ ፋሲካ እዩ። በዓለ ፋሲካ ማለት እስራኤላውያን ካብ ግብፂ ባርነት ነፃ ዝወፅሉ 215 ዓመታት ዝኣክል ብባርነት ዝቕመጥሉ ዝነበሩ ዘመናት መደምደምታ ዝተገብረሉ ካብቲ ጨካን ዝኾነ ንዮሴፍ ዘይፈልጥ ፈርዖን ዝደሓንሉ ናብ ናይ ኣቦታቶም ርስቲ ዝኣተውሉ ታሪክ ዝዝከረሉ ፋሲካ እዩ። እዚ በዓለ ፋሲካ እዚ ብመሰረቱ ናይ ናፅነት መዓልቲ ካብ ባርነት ነፃ ዝወፅሉ ዝዝከረሉ እዩ። ስለዚ ከምዚኣቶም ዝኣመሰሉ ዓበይቲ በዓላት እስራኤላውያን የብዕሉ ከም ዝነበሩ ካብ ናይ ብሉይ ኪዳን ቅዱሳት መፅሓፍቲ ክንርዳእ ይከኣለና እዩ። እዚ ጥራሕ ኣይኮኑን ደቂ እስራኤል ዘብዕሉ ዝነበሩ ካብታ ካብ ባርነት ግብፂ ነፃ ዝወፅላ 7 ሱባኤ ቆፂሮም በዓል 50 ተባሂሉ ዝፅዋዕ በዓል የብዕሉ ከም ዝነበሩ እውን ከም ታሪክ ክግለፅ ይከኣል እዩ። ካብዚ ሓሊፉ በዓለ ዳስ ዝበሃል በዓል እውን ከም ዝነበሮም
እዚኦም ብፍላይ ኣብ ብሉይ ኪዳን ጥራሕ ዘይኮነ ኣብ ሓድሽ ኪዳውን ኣብ ዘበነ ጎይታ ዝነበረሉ ግዜ ወንጌል ኣብ ዝረሉ ዝነበረ ግዜ ናይ ድሕነት ግብሪ ኣብ ዝፍፅመሉ ዝነበረ ግዜ ተደጋጊሞም ተጠቂሶም ካብ ዝርከቡ በዓላት እቶም ዝተወሰኑ እዮም። ንኣብነት ነዚኣቶም ንጥቀስ ተደኣ ተባሂሉ ኣብ ሉቃስ ወንጌል ምዕራፍ 2 ፍቕዲ 41 ጀሚሩ ተጠቂሱ ዝርከብ ጎይታ ከይተረፈ እኳ ኣብቲ በዓል ዝተረኽበሉ ወዲ 12 ዓመት ምስ ኮነ ኣብቲ በዓል ከም ዝተረኽበ ዮሴፍ ሓላውያ ንድንግል ማርያምን ቅዱሰ ቅዱሳን ድንግል ማርያምን ከምኡ ድማ ጎይታ ወዲ 12 ዓመት ኮይኑ ኣብ ናይ ኢየሩሳሌም በዓል ንኽኽብር ከም ዝተረኽበ ዝተጠቕሱ ታሪክ ንረክብ ኢና። ስለዚ እዚ እንታይ እዩ ዘመልክት እንተደኣ ተባሂሉ ጎይታ በዓል ክበዓል ኣዝዩ ጥራሕ ዘይኮነስ ኣብቲ ዝበዓል በዓል እውን ብኣካል ንሱ ተረኺቡ ኣብቲ በዓል እውን ኣኽባሪ ናይቲ በዓል ኮይኑ ከም ዝተረኽበ ኢና ንርዳእ። ስለዚ ብሓፈሻ እዚ ብንፁር ካብ ዝተቐመጡ ነጥብታት እዮም። ዮሃንስ ወንጌል ምዕራፍ 2 ፍቕዲ 13 እውን ድሕሪ ብኣገልግሎቱ ምጅማሩ ኣብቲ በዓል ተረኺቡ ነቲ በዓል ክብሪ ክህብ ከሎ ንመቅደስ ክብሪ ክህብ ከሎ ንርኢ ኢና። ኣብዚ ነጥብ እዚ መሰረታዊ ነጥብ ማለት እየ። ስለዚ ከም ተወሳኺ እውን ዮሃንስ ወንጌል ምዕራፍ 10 ፍቕዲ 22 እቲ በዓለ ዳስ ተባሂሉ ዝፅዋዕ ኣብ ዝበዓለሉ ግዜ ጎይታ ተረኺቡ ከም ዝነበረ ብንፁር ተቐሚጡ ንረኽቦ ኢና። ስለዚ ብሓፈሻ በዓል በዓል ዝብል ብፍላይ በዓለ ዳስ፣ በዓለ ፋሲካ፣ በዓለ ሃምሳ ዝብሉ ኣብ ሓድሽ ኪዳን እውን ተደጋጊሞም ተጠቂሶም ካብ ዝርከቡ በዓላት እዮም። ጎይታናን መድሓኒናን ኢየሱስ ክርስቶስ ናብ ሰማያት ድዕሪ ምዕራጉ ድሕሪ 10 መዓልቲ ቅዱሳን ሃዋርያት በዓለ መንፈስ ቅዱስ ዝተቐበሉ በዓለ ሃምሳ ኣብ ዝኽበረሉ ዝነበረ ግዜ ከም ዝነበረ ደቂ እስራኤል ካብ መላእ ዓለም ተበታቲኖም ዝነበሩ ኣብ ሓደ ቦታ ተኣኪቦም ኣብ ዘብዕሉሉ ዝነበሩ ግዜ መንፈስ ቅዱስ ናብ ቅዱሳን ሃዋርያት ከም ዝወረደ ወንጌላዊ ቅዱስ ሉቃስ ኣብ ምዕራፍ 2 ግብረ ሃዋርያት ጠቂስዎ ይርከብ እዩ። ስለዚ ብሓፈሻ እዚኣቶም እንታይ ዘርእዩናዮም እንተደኣ ተባሂሎም በዓል ምበዓል ብሕጊ እግዚኣብሔር ዝተፈቐደ ከም ዝነበረ እቶም ናይ እግዚኣብሔር ሰባት ተባሂሎም ዝፅውዑ ደቂ እስራኤል እውን በዓል ምምብዓል ኖ ድማ የብዕሉ በዓላት የብዕሉ ከም ዝነበሩ እዚኣቶም ንዓና መሰረትናን ወይ ድማ ንፁር ዝኾነ መብርሂ ዘየድልዮም ብንፁር ኣብ ቅዱስ መፅሓፍ ተጠቂሶም ዝርከብኦም ማለት እዩ። ስለዚ እዚ እንተደኣ ኢልና ካብዚ ሓሊፉ እውን ቅዱስ መፅሓፍ በዓል ከነብዕል እንከለና ክንገብሮም ዝግባኣና ጥንቃቐታት ከይተርፈ ገሊፅልና እዩ። ማለት ሓደ ሰብ በዓል ከብዕል እንከሎ ብኸመይ ኣገባብ በዓል ከብዕል ከም ዝግብኦ እውን ተጠቂሱ ይርከብ እዩ። እዚ ዘመልክቶ እንታይ እንተደኣ ተባሂሉ በዓል እንተዘይህሉ ነይሩ ኣብ ግዜ በዓል ብኸመይ ኣገባብ ንበዓል ክንሕልፎ ከም ዝግባኣና ዝተጠቕሱ ቅዱሳት ቃላት ክህሉ ኣይመኽኣሉ ነይሮም። እዚ ዘርኢ ግን ቅዱስ መፅሓፍ ንጉዳይ በዓል ኣዋጋዕ ዳጋ ኣየዕትዎን። ብተቃራኒ ድኣ በዓል ከነብዕልን ከለና ነቲ በዓል ብኸመይ ኣገባብ ከነብዕሎ ክንክእል ከም ዝግባኣና ብንፁር ሃርያ ቅዱስ ጳውሎስ ንቆሮንቶስ ቤተ ክርስቲያን ኣብ ዝፀሓፎ ቀዳማይ መልእኽቱ ምዕራፍ 5 ፍቕዲ 8 ዘሎ ቃል ብንፁር ጠቂስዎ ይርከብ እዩ። እቲ ቃል ንኣብነት እንተተመልኪትና ከምዚ ይብል፣ ኣብቲ ቃል ተፃሒፉ ዝርከብ እቲ ቃል ከምዚ ይብል፣ ስለዚ በቲ ኣረጊት መባኽዕቲ ወይ ድማ ብመባኽዕቲ እከይን ሕሰንን ዘይኮነ ብዘይወኽዐ እንጌራ ማለት ብቕንዕናን ብሓቅን በዓልና ንኽብር ይብል። ስለዚ በዓል ክኽበር ዝግብኦ ብቕንዕናን ብሓቅን ከም ዝኾነ ብንፁር ቅዱስ ጳውሎስ ገሊፅዎ እዩ። ስለዚ በዓልና ናይ ሓቂ፣ በዓልና ናይ ቅንዕና፣ በዓልና ናይ በረኸት ክኸውን ከም ዝግብኦ ድኣ እምበር ንበዓል ዝቃወም ሓሳብ ምሉእ ብምሉእ ኣብ ቅዱስ መፅሓፍ ከም ዘየለ ካብዚ ሓሳብ እዚ ክንርዳእ ይከኣለና እዩ። ካብዚ ተወሳኺ ከም መምዘን ንሪኦ እንታይ እንተደኣ ተባሂሉ በዓል ብምብዓልና ንረኽቦ በረኸት እንታይ እዩ? በዓል ብምብዓል ዝርከቡ በረኸታት ኣለዉ ድዮም? ንምንታይ ኢና ብፍሉይ ንበዓል ንግደስ? ቤተ ክርስቲያን ንምንታይ ኣብ ብፍሉይ ብዙሕ በዓላት ዘለውዋ? በዓላት ብምብዓል ዝርከቡ በረኸታት ኣለዉ ድዮም? እወ ምክንያቱ ጎይታናን መድሓኒናን ኢየሱስ ክርስቶስ ኣብ ማቴዎስ ወንጌል ዝጠቐሶ ምዕራፍ 10 ካብ ፍቕዲ 40 ዘሎ ቃል በዓል ብምብዓል ወይ እቲ ነብዕሎ በዓል ናይ ጻድቅ በዓል ክኸውን ይኽእል እዩ፣ ናይ ነቢይ በዓል ክኸውን ይኽእል እዩ፣ ናይ ሰማዕት በዓል ክኸውን ይኽእል እዩ፣ ናይ መልኣኽ በዓል ክኸውን ይኽእል እዩ። እቲ በዓል ብዘየገድስ በረኸት ዘውህብ ዓስቢ ዘውህብ ከም ዝኾነ ግን ጎይታናን መድሓኒናን ኢየሱስ ክርስቶስ ብንጹር ገሊጽዎ እዩ። እቲ ሓሳብ እንታይ እዩ ዝብል እንተዳ ኢልና ብዚ ንነቢይ ብስብ ነቢይ ንነቢይ ብስ ነቢይ ንጻድቅ ብስም ጻድቅ ዝፀውዐ ወይ ድማ ንዑ ፀዊዑ ንእሽተይ ዝሕልቲ ማይ ዘስተየ ንእሽተይ ዝሑል ጣሳ ማይ ዘስተየ ዓስቡ ከቶ ከም ዘይስእል ብሓቂ እብለኩም ኣለኹ እዩ ዝብል። ስለዚ ንእሽተይ ዝሕልቲ ማይ ብስም ጻድቅ ብስም ነቢይ ብስም መልኣኽ ብስም ቅዱስ ብስም ሰማዒት ምግብ ድማ ዘኪርና ንሓደ ዝተፀገመ ሰብ ምስታይና
ብሽሙ ዘኪርና እውን ዝብላዕ ዝስተ ምግባርና ነቲ ዝብላዕ ዝስተ ድማ ብቕንዕናን ብሓቅን ምፍፃምና ኣብ ቅድሚ እግዚኣብሔር ዋግኡ ናይቲ ፃድቕ ዋጋ እንታይ ዋግኡ ተልና ናይቲ ፃድቕ ዋጋ እዩ። እንታይ ዋግኡ ተልና ናይቲ ነቢይ ዋጋ እዩ። እንታይ ዋግኡ ተልና ናይቲ ቅዱስ ዋጋ እዩ ዘለዎ ዋግኡ። ምክንያቱ ንፃድቕ ምስም ፃድቕ ዝተቀበለ ዓስቢ ፃድቕ ይቕበል እዩ ዝብል፣ ንነቢይ ምስም ነቢይ ዝተቀበለ ዓስቢ ነቢይ ይቕበል እዩ ዝብል፣ ዓስቢ ናይቲ ነቢይ ይቕበል። ዋግኡ እንታይ እንተዳኢልና ነዚ እዩ ዝገልፅ። ስለዚ ብመሰረቱ ናይ ቅዱሳን በዓል ናይ ቅዱሳን መላእክት በዓል ምብዓልና ዋግኡ ዓብይ ከም ዝኾነ ንእሽተይ ዝሕልቲ ማይ ምስታይና ነንዶ ብሰፊሕ ብዓብይ ምግባርና ንእሽተይ ዝሕልቲ ማይ እኳ ንስሞም ዘኪርና ነቲ በዓል ምኽባርና ዘለዎ ዋጋ ቀሊል ከም ዘይኮነ ቅዱስ መፅሓፍ ገሊፅዎ እዩ። ጥበበኛ ሰሎሞን እውን ክገልፆ እንከሎ ኣብ መፅሓፈ ምሳሌ ምዕራፍ 17 ፍቕዲ 7 ክጠቅስ እንከሎ እንታይ ኢሉ መዘከርታ ፃድቕ ንበረኸት ኢሉ ኖ ድማ ንፃድቕ ብኸንቱ ከምዘይዝክሮ በዓሉ ብከንቱ ከምዘይንገብሮ እቲ እንገብሮ በዓል ዋጋ ዘለዎ ናይ በረኸት በዓል ዋጋ ናይ በረኸት በዓል ከም ዝኾነ ካብዚ ቅዱስ ቃል ክንርዳእ ይከኣለና እዩ። ስለዚ ብመሰረቱ እቲ በዓል ተባሂሉ ዝተፀውዐ ንመን ይግባእ እንተዳ ኢልና ብመሰረቱ በዓል ንእግዚኣብሔር በዓል ንቅዱሳን እዩ። ምክንያቱ እግዚኣብሔር ዘኽበሮም ስለ ዝኾኑ እቶም ቅዱሳን እግዚኣብሔር ዘኽበሮም ድማ ክኸብሩ ስለ ዝግብኦም ቤተ ክርስቲያን ብስሞም ሙሉእ ብሙሉእ ንዓኣቶም ዝዝክር በዓል ብምግባር ብበዓል ብዓብዩ ከም ዝኽበሩ ትገብሮም እያ ማለት እዩ። ብሓፈሻ ነዚ ከዓ ጥበበኛ ሰሎሞን ኣብ መፅሓፍ ምሳሌ መዘከርታ ፃድቕ ንበረኸት እዩ ዝብል፣ ከይተዘከረ ክሓልፍ ዝግብኦ ፃድቕ የለን፣ ከይተዘከረ ክሓልፍ ዝግብኦ መልኣኽ የለን። ምክንያቱ ቤተ ክርስቲያን ነፍሲ ወከፎም ኖ ድማ ዝዝከርሉ ዕለት ከም ዝዝከርሉ ዕለት ብምግባር በዓሎም መዓልቶም ድማ ወይ ተኣምራት ዝገበርሉ ወይ ዘደንቕ ኖ ድማ ድሕነት ዝፈፀምሉ ወይ ድማ ናይ ቅዱሳን ፃድቃን ተዳ ኮይኑ ከዓ ወይ ዝተወልድሉ ወይ ዘዕረፍሉ ካብኡ ወፃኢ እውን ወይ ሰማዕትነት ዝተቐበልሉ ዕለት ብዓብ ክብሪ ከም ዝበዓልን ከም ዝዝከርን ትገብር እያ። እዚ ብምግባር ድማ ካብኦም ክርከብ ዝግብኦ በረኸት ዝቕበልሉ መገድታት ትገብር እያ ማለት እዩ ብዓብዩ። ስለዚ እዚኣቶም ናይ ድሕነት መንገዲ ኖ ድማ ናብ እግዚኣብሔር እንቐርበሎም ፅድቅን ነኻዕብተሎም መዓልታት ብምዃኖም ብዓብ ክብሪ ከም ዝኽበሩ ቤተ ክርስቲያን ትገብር እያ። ነዚ እዩ ሃርያ ቅዱስ ጳውሎስ ንቆላሲስ ቤተ ክርስቲያን ኣብ ዝፀሓፈሉ መልእኽቱ ክገልፅ እንከሎ ብንፁር ብዛዕባ እዚ ሓሳብ እዚ ኣቐሚጥዎ እዩ ዝርከብ። ምዕራፍ 2 ካብ ፍቕዲ 16 ዘሎ ቃል ክገልፅ እንከሎ ከምዚ ይብል፣ ስለዚ ብብልዕን ብመስተን ብምብዓል በዓላትን ሰርቆርሕን ብሰናብትን ዝመፀ ሓደ እኳ ኣይፍረድኩም ይብል። ስለዚ ብምብዓል በዓላትን እትብል ሰናብቲ ርእሱ ዝኸኣለ በዓል ስለ ዝኾነ ብመሰረታ ሃዋርያ ቅዱስ ጳውሎስ እዚ ብምግባርና ፍርዲ ከምዘይግባእ በረኸት ዳኣ እምበር በረኸት ዘውህቡ በዓላት ከም ዝኾኑ እዚኣቶም ብዝግበሩ መንገድታት ዝውቅሱ መገድታት ከም ዘይኮኑ ንፁር ክገልፅ ስለዝደለየ ሓደ እኳ ኣይፍረድኩም ብዝብል መሰረታዊ ነጥቢ ገሊፅዎ ይርከብ እዩ። ስለዚ እዚኣቶም ናይ በረኸት መገድታት ስለዝኾኑ ቤተ ክርስቲያን ብዓብ ክብሪ ኖ ድማ ናይ ቅዱሳን መላእክት በዓል ከም ዝኽበር ብምግባር ስሞም ትዝክሮምን ትፅውዖምን እያ ማለት እዩ። ከም ተወሳኺ ምናልባት ኦርቶዶክሳዊ ተዋህዶ ቤተ ክርስቲያን ብስሞምን ቤተ ክርስቲያን ትህንፅ እያ። ቤተ ክርስቲያን ምህናፅ ብመሰረት መፅሓፍ ቅዱስ ፍቕዲ እቲ መሰረታዊ ነጥቢ። ስለዚ ብስም ቅዱሳን መላእክት ዝተሰሜ ቤተ ክርስቲያን ኣሎ፣ ብሽም ቅዱሳን ፃድቃን ዝፅዋዕ ቤተ ክርስቲያን ኣሎ፣ ብሽም ቅዱሳን ሰማይታት ዝፅዋዕ ቤተ ክርስቲያን እውን ኣሎ። እዚ ብኦርቶዶክሳዊ ተዋህዶ ቤተ ክርስቲያን መፅሓፍ ቅዱስ መሰረት ዝገበረ ድዩ ንዝብል መሰረታዊ ነጥቢ ከም ምላሽ ክወሃብ እንተደ ኮይኑ መሰረቱ መፅሓፍ ቅዱስ እዩ። ከምቲ ኣቀዲምና ዝገለፅናዮ ምናልባት ንሕና ክንፈልጦም ክንበፅሖን ስለዘይከኣልና እንተዘይ ኮይኑ ኦርቶዶክሳዊ ተዋህዶ ቤተ ክርስቲያን ካብ ዝደቀቐ ክሳዕ ዝዓበየ መፅሓፍ ቅዱስ መሰረት ዘይገበረ እትፍፅሞ ስርዓት ወይ ድማ እተኽብሮ በዓል ወይ ድማ እትፍፅሞ ብሓፈሻ ግብሪ ምንም ነገር የብላን መሰረታ መፅሓፍ ቅዱስ እዩ። ስለዚ እዚ እንተዳ ኮይኑ ህንፃ ቤተ ክርስቲያን ምህናፅ ብኸመይ መለክዒ ብመፅሓፍ ቅዱስ ክግለፅ ይከኣል እዩ እቲ ነጥቢ። እዚ እንተዳ ኮይኑ ምናልባት ካብ ብሉይ ኪዳን ትንቢተ ኢሳያስ ምዕራፍ 56 ካብ ፍቕዲ 3 ዘሎ ቃል መሰረት ብምግባር ክንገልፅ ይከኣለና እዩ። ነቶም እግዚኣብሔር ዘኽብሮም ዘይርሳዕ ስም ኣብ ቀፅሩ ከም ዝሃቦም ነቢ እግዚኣብሔር ኢሳያስ ወይ ድማ እግዚኣብሔር ብዛዕባ ቅዱሳን ክዛረብ እንከሎ ጠቂስዎ እዩ። እዚ ቃል እዚ ንቅዱሳን ሰባት ኮነ ንቅዱሳን መላእክቲ ዝምልከት እዩ። ቅዱሳን ሰባት ዘይጠፍእ ስም ዋላ እኳ ስልዋት ኮይኖም ንእግዚኣብሔር ንምኽባር ንእግዚኣብሔር ንምግልጋል ሓዳር ገዲፎም እቲ ዝተፈቕደሎም ሓዳር ብሕጊ እግዚኣብሔር ዘይፍቀድ ሕጊ ይኮነን፣ ነገር ግን ዝተፈቕደ እዩ። ቅዱሳን ግን ነቲ ዝተፈቕደ ከይተረፈ ብምግዳፍ ንእግዚኣብሔር ኣኽቢሮሞ እዮም።
ስለዚ ውላድ ኣብዚ ምድሪ እዚ ስሞም መፀውዒ ዝኸውን እኳ እንተዘይብሎም እግዚኣብሔር ግን ካብ ውላድ ዝበልፅ ስም ኣቀፅሩ ሂብዎም እዩ። ብስምኖ ድማ ዘለዓለማዊ ስም ዘይጠፍእ ስም ኣቀፅሩ ሂብዎም እዩ። ቀፅሪ እግዚኣብሔር ዝተባሃለት ቤተ ክርስትያን እያ። ኣብ ቤቱ ሂብዎም እዩ። ቤተ እግዚኣብሔር ዝተባሃለት ቤተ ክርስትያን እያ። ስለዚ እዚ ድማ ንዘለዓለም ዝፅዋዓሉ ስም እዩ። እዚ ስም እዚ ቤተ ክርስትያን ብክልተ መለክዕ ትፍፅሞ፣ ሓደ ህንፃ ቤተ ክርስትያን ብምፅዋዕ፣ ካልኣይ ድማ እቲ ተንቀሳቃሲ ዝኾነ መቅደስ ዝኾነ ሰብነትና ብስም ቅዱሳን ክምፅዋዕ ብምግባር እዩ። ሓደ ህፃን ክጥመቕ እንከሎ ዝፅዋዓሉ ስም ምናልባት ወልደ ኣብ ክበሃል ይኽእል እዩ፣ ወይ ድማ ወልደተ ብካልእ መፀውዒ ዝወሃቦ ናይ ቅዱሳን ስም ኣሎ። ንኣብነት ወለተ ማርያም ተባሂላ ፅዋዕ፣ ወለተ ሚካኤል ተባሂሉ ይፅዋዕ፣ ወለተ ገብርኤል ድማ ወለተ ገብርኤል ተባሂላ ትፅዋዕ። እዚ ንምንታይ እዩ? ሰብነታ መቅደስ ስለዝኾነ፣ ኣብቲ ሰብነታ መቅደስ ዝኾነ ድማ ዘይፀፍእ ስም ንቅዱሳን ስለዝተዋህበ ብስሞም ክፅውዑ ስለዝግብኦም እዩ። ሰብነትና ንሕና እኳ እንተኾንና ንፅዋዓሉ ስም ግን ናይ ቅዱሳን ስም እዩ። እዚ ከዓ ዘይጠፍእ ስም እግዚኣብሔር ስለዝሃቦም ንቅዱሳን እዩ። ሓደ ሰብ ብስማብኡ ስሙ ስማብኡ ኣይከውን እዩ። ምክንያቱ ስሙ ካብ ስማብኡ ዝተፈለየ እዩ። ነገር ግን ዋላ እኳ ስማብኡ ስሙ እንተዘይኮነ ስሙ ግን ስም ቅዱሳን ኮይኑ እዩ። ንምንታይ ዘይጥፍእ ስም ስለዝተዋህቦም እዩ ማለት እዩ። ንምንታይ እንተዳ ተባሂሉ ንሕና ህንፃ እግዚኣብሔር ስለዝኮንና ቅዱሳን ከይተረፈ ስምና ይፅውዕሉ ማለት እዩ። ብካልእ ኣበሃህላ ካብዚ ወፃኢ እውን ህንፃ ቤተ ክርስትያን ተርኢና ብስም ቅዱሳን ክፅዋዕ እንከሎ ንርኢ ኢና። እዚ ድማ ዘይጠፍእ ስም ካብ ዘርኢ ደቂ ሰባት ዝበልፅ ስም ንቅዱሳን ዘለዓለማዊ ስም ስለዝሃቦም በዚ ስም እዚ ክፅውዑ እንከለዉ ንምልከትን ንርኢን ኢና ማለት እዩ። እዚ ድማ ትእዛዝ እግዚኣብሔር ንቅዱሳኑ እግዚኣብሔር ዝኣተወሎም ኪዳን ስለዝኾነ እዩ። ካብዚ ወፃኢ እዚ ልማድ እዚ ኣብ ብሉይ ኪዳን ስለዝነበረ ዘውትር እውን ስለዝኾነ ካብ ብሉይ ኪዳን ድማ እግዚኣብሔር ወልዲ ኢየሱስ ክርስቶስ ኣብ ዘበነ ስጋዊኡ ንቅዱሳን ሃርያት ካብ ሃርያት ሰለስተ ሒዙ ናብ ታቦር እምባ ምስ ደየበ ኣብ ማቴዎስ 17 ፍቅዲ 3 ዘሎ ቃል ክግለፅ እንከሎ እንታይ እዩ ዝብል ድማ ብግርማ መለኮቱ ምስ ተገልፀሎም ድሕሪኡ ቅዱስ ጴጥሮስ ተዛረቦ ቃል ነይሩ እዩ። እንታይ ኢልዎ ድማ ሰለስተ ዳስ ኣብዚ እምስራሕ ሓደ ንዓኻ ሓደ ንሙሴ ሓደ ንኤልያስ ኢልዎ ዳስ ዝተባሃለ ብቤተ ክርስትያን መፀውዒ ክንገልፆ ይከኣለና እዩ። ስለዚ ንሙሴን ንኤልያስን ዝበሎ ብስም ቅዱሳን ቤተ ክርስትያን ምህናፅ ፍቁድ ከም ዝኾነ ከመልክት ስለዝደልዩ እዩ። እዚ እኳ እንተበለ ጴጥሮስ እግዚኣብሔር ወልድ ኢየሱስ ክርስቶስ ግን ኣይተቃወሞን። ንምንታይ ብስም ቅዱሳን ዝፅዋዕ ቤተ ክርስትያን ብስም ቅዱሳን መላእክት ብስም ቅዱሳን ጻድቃን ዝግበር ቤተ ክርስትያን ብሕጊ መፅሓፍ ቅዱስ ፍቁድ ከም ዝኾነ ከመልክት ስለዝደልዩ እዩ። ምናልባት ናፍቲ መወዳእታ ክንዛዘሙ ዝኾነና ነጥቢ ንግለፅ እንተዳ ተባሂሉ መፅሓፍ ቅዱስ እዩ። መፅሓፍ ቅዱስ ናይ እግዚኣብሔር መፅሓፍ እዩ። እቲ ስም ዝተፀውዓሉ ናይ ነፍሲ ወከፍ ካብ ኦሪት ዘፍጥረት ስጋዕ መወዳእታ ራእየ ዮሐንስ ዘሎ ዝተፀውዐ ኣርእስቲ ግን ብስም ቅዱሳን እዩ። ብስም ቅዱሳን ዝፀውዐ ኣብነት መፅሓፈ እያሱ ተይልና ብእያሱ እዩ ተፀዊዑ። ካብዚ ወፃኢ እውን ትንቢተ ኢሳያስ ናይ ትንቢት መፅሓፍቲ ብምሎም ተተመልኪትና ብናይ ነቢያት ስም ዝተፀውዐ እዮም። ኣብ ሓድሽ ኪዳን ካብዚ ወፃኢ ኣብ ብሉይ ኪዳን መፅሓፈ ሩት፣ መፅሓፈ ኣስቴር፣ መፅሓፈ ነህምያ፣ መፅሓፈ ኢዮብ እናተባሃሉ ዝፅውዑ ብዙሓት መፅሓፍቲ ኣለው። ንምንታይ ብስሞም ተፀዊዖም? እቲ መፅሓፍ ናይ እግዚኣብሔር መፅሓፍ ዶ ይኮነ? ኣብ ሓድሽ ኪዳን ተተመልኪትና እውን ወንጌላት ብምልኦም ብሃዋርያትን ብኣርድእትን ዝተፀውዐ እዮም። ካብዚ ወፃኢ እውን ግብረ ሃዋርያት እንተዳ ተመልኪትና ብሃዋርያት ስም ዝተፀውዐ እዩ። ስለዚ ንምንታይ እዩ ግን ብስም ቅዱሳን ተፀዊዑ? እቲ መፅሓፍ ናይ እግዚኣብሔር መፅሓፍ ዶ ይኮነን? ምክንያቱ ቃሉ ኣብ ዘለዎ ቅዱሳን ኣለው ኖ ድማ ስሙ ድማ ንዘለዓለም ናይ ቅዱሳን ስም ንዘለዓለም ክኸብር እግዚኣብሔር ኪዳን ስለዝኣተወሎም ኣብ ውሽጢ መፅሓፍ ቅዱስ እኳ እንተተመልኪትና ቃሉ ናይ እግዚኣብሔር እኳ እንተኾነ ኣርእስቱ ግን ብስም ቅዱሳን ዝተፀውዐ ኣርእስቱ ዝተዋህቦ ኢና ንረክብ። እዚ ከዓ ዘመልክት ቤተ ክርስትያን ብስም ቅዱሳን ምፅዋዕ ሓጢኣት ከም ዘይኮነ ሕጊ እግዚኣብሔር ከም ዝኾነ ኖ ድማ ናይ እግዚኣብሔር ፍቓድ ከም ዝኾነ ዘመልክተና እዩ ማለት እዩ። ስለዚ እዚ እንተዳ ኮይኑ ህንፃ ቤተ ክርስትያን ብስም ቅዱሳን ምፅዋዕና ዘወቅስ እንተዳ ኮይኑ መፅሓፍ ቅዱስን ብስም ቅዱሳን ክፅዋዕ ኣይነበረን ማለት እዩ። ኣርእስቲ ክዋህቦ ኣይነበረን ማለት እዩ። ስለዚ እዚ ግን ዘመልክቶ ብስም ቅዱሳን ኣርእስቲ እኳ እንተተዋህቦ ኣብ ውሽጡ ዘሎ ትሕዝቶ ግን ናይ እግዚኣብሔር ሓሳብ ከም ዝኾነ ኩሉ ብስም ቅዱሳን ዝተፀውዐ ቤተ ክርስትያን እውን ውሽጡ ድማ ዝፍፀም ግን ስጋ ወልድ እግዚኣብሔር ይዝፍተረሉ፣ ስም እግዚኣብሔር ይፅዋዓሉ፣ እግዚኣብሔር ይዝኸብረሉ። ስሞም ምእንቲ ከይጠፍአ ግን እግዚኣብሔር ብስሞም ቤተ ክርስትያን ክህነፀሎም ከም ዘሎ እግዚኣብሔር ብዝኣዘዞ መሰረት ቤተ ክርስትያን ነዚ ነገር እዚ ትፍፅም እያ ማለት እዩ። ለመርቱልነ
አጸዳማደ የተክርስቲያን አይ ባርኩ ሉዳ ውዳለ የበክርስቲያን አይ ባርኩ